بفقرنا تاريخ نسرحنا جنا أو عدنا بفقرنا تاريخ نسرحنا جنا أو عدنا نسرحنا جنا أو عدنا تاريخ نسرحنا جنا أو عدنا بقلني تبلني علم يزبلا من مزي وصا زمعر ولا لا نخل زهبو زي زار فقري زل عالم نباري بفقرنا تاريخ نسرحنا جنا أو عدنا بفقرنا تاريخ نسرحنا جنا عدنا تاريخ نسرحنا جنا عدنا تاريخ نسرحنا جنا عدنا يقعد لي نادي أكل لي بخير حنسب مسأخو حنسب سلام بيتسب كمية لهم دحنديهم عن بليني ساخا عالمي مالتيو بايزوي بتعم دس زبلي أب 24 ساعة وشتي لعل كلتشح سبات فلوري لهم لعل كلتشح ثانك يو أزينا إننا مسكنكم كنول نفتو حجوين فولو بلو أي ملء انزلوا مالتيو لان إسا حمشان فلول نبص حيرنا تشلم تخاكن كور مالتي دك عدي يا دك عدي حج انتي كبلكم دلي مالتيو دارجا 19 حموشم إتنيات ترفو كلهم فلو ندابلكم أتابعنا خنبلكم نفتو مالتيو ثانك يو بفقرنا تاريخ نسرحنا جنا أو عدنا بفقرنا تاريخ نسرحنا جنا أو عدنا تاريخ نسرحنا جنا أو عدنا تاريخ نسرحنا جنا أو عدنا دا واي فغري أهوي أهاي أهوي أهاي ناي فغري ما أزاه أزيو تسميعني ليت خنا قطري دكاس كليوني دكاس كليوني ليت خنا قطري مفتح كلي خني آمين اللو لبي سيري يخيلوني سيري يخيلوني لبيس كم لبي كبديس كم كبدي عبوشتي سيري يوحي زي حمامي تميت سيكال صمم ماي حالفاي حمام كبيت كسلي كلتيف وحواياي واي فغري واو كنت حيا ليو ناي فغري سقي كنت حيا ليو ناي فغري سقي بفقرنا تاريخ نسرحنا جنا أو عدنا بفقرنا تاريخ نسرحنا جنا أو عدنا نسرحنا جنا أو عدنا تاريخ نسرحنا جنا أو عدنا بقلني تبلني علم يزبلا من مزي وصا زمعر ولا لا نخل زهبو زي زار فقري زل عالم نباري بفقرنا تاريخ نسرحنا جنا أو عدنا بفقرنا تاريخ نسرحنا جنا أو عدنا تاريخ نسرحنا جنا أو عدنا تاريخ نسرحنا جنا أو عدنا يقعد لي نادي أكل لي بخير حنسب مسأخو حنسب سلام بيتسب كمية لهم دحنديهم عن بليني ساخا عالمي مالتيو بايزوي بتعم دس زبلي أب 24 ساعة وشتي لعل كلتشح سبات فلوري لهم لعل كلتشح ثانك يو أزينا إننا مسكنكم كنول نفتو حجوين فولو بلو أي ملء انزلوا مالتيو لان إسا حمشان فلول نبص حيرنا تشلم تخاكن كور مالتي دك عدي يا دك عدي حج انتي كبلكم دلي مالتيو دارجا 19 حموشم إتنيات ترفو كلهم فلو ندابلكم أتابعنا خنبلكم نفتو مالتيو ثانك يو بفقرنا تاريخ نسرحنا جنا أو عدنا بفقرنا تاريخ نسرحنا جنا أو عدنا تاريخ نسرحنا جنا أو عدنا تاريخ نسرحنا جنا أو عدنا
سلامات كمي اللخم دحنديكم نا يوتيوب نا تيك توك كم اون نا سوشيال ميديا بمولو بيتسب زخونكم كمي اللخم لو معنتي حد زعبا حيزلكم مصير زلخو ات زعبا خا بزعبا اب سعود عرب زلوا احواتنا نشتي كابت زفولت او يدماني كابت بعين زرا اخو تكبارات كما يو بزبل مجلس يخبكم دليني شي مالتي حجي اب سعود عرب زلوا اوالدنا برقص كابزي كبقسات اللوا سريحن تلويطن ولدن قيرن وعلى سنون زغيرالو مخنياتين زحسوا مالتي او خيدن بزح نغرات يزغطمن ام منجد يخون ولا دماني ابت بوتا نسون كل غزي اب سراحين كل غزي بقى عمر ان سراح طرحي مخنياتهم ات علامه سلازوططن مالتي هيوت سلازغددنين كل غزي ابت سراح وي دماني ابت تاشم زخونه سلازي انا حجن اتن اب سعود عرب زقمطا زلو احواتنا نشتي حسابي كهبدلي مالتي كما اي مجمرتها بفقر خجمر حجي بزحات والد اللو بسعود عرب مبزحتي ان بشير ويد مان بستفلالي نغرات سمع نغر الله اكلن خندز قرشي هيواتو طليموا اكلن خندز خمز تبللو نيرا خمز غيرو كحيدوا غلغل زبال نغر الله مالتي برغص حجي فقر خنبلتلنا اب رحقت زلو فقر بطعمي خبيد يبقى انتي اسك سلاذا حتتي امنتي حتتي بقى متاممان زباللو موهاد مفللات زباللو بزح نغرات كبلك اندلي قلي اندماني نورمال نتفقر ولا زي تزغاجوالو سقيلن علامه ان كيراياسي ويدما علامه زي بلن كوينن زي كوناس انتي يخونا مسيلكم حجي بيننين ابت غزا بينن سلازخونا كل غزي مولو معلت بيننين زعلا كاودماني كالا حابشاون زي كرخبا يخلا ترخباون صاب دغين كرخبا زخلا نغزيو غن بزح حساب يليكا يسبكو اب هيوتا قداسي تعللو سب يليكا سلازي قدنيو مزخونه ود تبعتاي اب ماسنجر يكون بيمو يكون بزخونه يكون كتفرج تخيلي خا توواقع تعلل تخيلي خا مالتي كاو غن اغاطام خوينو كحسبو مستسب نسو يلا مداموني مستلامدا كاو علامه ان مالتي شتتي بلان اشتي مالتي حجي غن انا نعخن كمخركن زي كونه ويدماني كافت زفلطو حسابي ككفلك نمبر كاواخن ملي صقمتات غليله كونكن نعخن تاشم نيش يفلطو ويدما مخرخبكن زدل مالتي انتي كبلكن دلي نسخاتكن علامه اندحر هاليكن علامه خنطرح وجنا ودي تبعتاي محاز ودي تبعتاي مفقار مالت نبعلسو كم علامه تحزو دس يبلن كم علامه مالت ابتشعو ساعات زغجو اندحر كوينكن نولدخن اخل زخونه ويدماني ولدخم زي صقمو لخنتات اندحر هاليو نعاخن يا اخلنا الكن تحزو خنتات اندحر هاليو نحد ودي تبعتاي كم علامه حسكن كم علامه مالت كي حسب كاي اندي خاتفكر جن كساب كي حسب كاي فقر زحزكا ويدما كي حسب كاي مسب كساب تلامد علامه نغير غير كم حد صبوي علامه غير كن اندحر حسكنو انت تغبر ايخن بزعبا صواي ختصاريا ايخن بزعبا انبابرو بزعبا سرحو بزعبا تناي قدميت زلو هيوتو انتي زهنطو انتي كي حسب نمنتي علامه كي غوع زلو نمنتي كي ينبرالو زبحال نغرات بزح نغير كتصاريا ايخن مالتي اندحر كم علامه غير كنايت ود تبعتي اندحر زي حسكنو اغن انت يخن كتكونا كل غزي سمعيتي يخن كتكونا بقى سمعيت مالت انتي مالتي بقى نعو ترخبو ወይ ከስሐቀክኒ ከጫውተክኒ ክትቀልዳ ይኽን ክትዝናና ይኽን ካላስ ድሕሪኡ ዘሎ ምንም ነገር በቃ ካው ብዝኾነ ምኽንያት ዝኾነ ነገር ክፍጠር ተሎኻ እቲ ጌጋ ኣመንዩ ኢልና እንድሕር ሓሲብና ኣነ ከም ሓቂ ዘረባ እቲ ጌጋ ኣባኽኒ በቃ ኣባኽኒ ማለት መጀመርያ ነብስኽን ዝግጁ ግበራ ነብስኽን ዝግጁ ማለት ኣነ ብዝሕጂ ሰዓት ከፍቅር ይኽእል ዶ እቲ ዘፍቅሮ ሰብከ እሱ ከም ዝሓሰቦን ኣነ ከም ዝሓሰብክዎን ክኸውን ይኽእል ዶ ኢልካ ሚዛናዊ ሓሳብ ምውሳድ ጽቡቕ እንድሕር ትሻኾል ኮይንካ ወይ ድማኒ ግዴታ በቃ ክኸውን ኣለዎ ገሌልካ ብዘይ ምንም ዕላማ ብዘይ ምንም ፕላን ጽልካ ትጓዓዝ እንድሕር ኮይንካ ግን ገንዘብካ ትኸስር ጊዜኻ ትኸስር ጉልበትካ ትኸስር ማለት እዩ እዚ ከቢድ እዩ دحن قلبت اندحر كسيركا ችግር የውልን እሺ ማዓልቲ ዕሪፍካ ኡምረኻ حديثካ ናብ ስራሕ ትመለስ ኢኻ ገንዘብ እንድሕር ከሲርካ ወንጽዒርካ ከተምጽእ ትኽእል ኢኻ እሺ ትግዜኻ ማዓዝ ኢኻ ትመልሶ ኣብ ህይወት ዘይምለስ ነገር ተዝህሉ ጊዜ ይበቃ ጊዜ ማለት ክቡር እዩ ብጣዕሚ ዕድመ እንድሕር ከይዱ ኣይምለስን በቃ ኸይድሎ ካሊ ኣቕጣጫ ካሊ ህይወት ኢኻ ትጅምር ማለት እዩ ስለዚ ኣፍታ ናይ ፍቅር ጉዳይ ዘላ ኣስተውዒልክን ምስ ዓላማኽን ምስ ፕላንክን እንታይ ክገብር ኣለኒ ወይ እንታይ ክሰርሕ ኣለኒ ኢልክን ሓሲብክን ተትገብርኣ ደስ ይብለኒ ማለት እዩ ካው ቅጽለ ቢለ እንታይ ኣኽብለክ እንደለ እምነት ዝበሃለሉ እምነት ሕጂ ብርግጽ ሕጂ እንታይ ኣሎ ጓንስተይቲ ተኣማኒት ኣይኮነትን ወዲ ተባዕታይ ተኣማኒ ይኮነን ጓንስተይቲ ተኣማኒት ያ ወዲ ተባዕታይ ተኣማኒ እዩ
ንብለሉ ኩነታት ኣይኮነን ተፈጥሮ እዩ ክነግረኩም ሓደ ሰብ ማኒ ንዘፍቅሮን ንዝፈትዎን ጥራሕ ይኽእመነሉ ዝኽእል ብእውነት እየ ዝብለኩም እንተዘይ ኮይኑ ግን ንኻልእ ጥቕማ ጥቕሚ ንኻልእ ነገራት ምምሳል ወይ ድማ ንኣስመሳይ ምዃን ዳ እምበር መምሰሊ ምዃን ዳ እምበር እምነት የለን እዩ ዝብል ኣነ ማለት እዩ ሕጂ ግን ሓደ ተኣማኒ ሰብ ንምርካብ ከመይ ክንገብር ኣለና ወይ እንታይ ክንገብር ኣለና ዝበሃል ነገራት ብዙሕ ነገራት ኣሎ ሓፃርያ እታ ነገር ንሳ እንታይ እያ ኩሉ ግዜ እቲ ሰብ ንሱ ክዛረብ ተሎ ወይ ድማ ቃላቱ ክዕልል ተሎሲ ምስ ፈጣሪኡ ዘለዎ ሪሌሽንሽፕ ከመይ እዩ ዝበሃል ሚዛን ምውሳድ እዩ ቀዳማይ ነገር ብኣብዝሓኸ ዝመኽረካ ምኽርታት ኣሎ ንዓኽን ዝመኽረክን ምኽሪ ኣሎ ሕጂ ኣብ ጎንኽን ዘሎ ፍቕረኛኽን ዝመኽረክን ምኽርታት ኣሎ እቲ ዝመኽረክን ምኽሪ ብዛዕባ ናይ እግዚኣብሔር ዝሓወሰ እቲ ዝኣምኑ በቲ ዝኣምኑ ሃይማኖት ክኾን ይኽእል እዩ ሙስሊም ክኾን ይኽእል ክርስቲያን ክኾን ይኽእል ፕሮቴስታንት ክኾን ይኽእል ብዘየገድስ ኣብቲ ሪሌሽንሽፕኩም ግን ኩሉ ግዜ ንዓኺ ዝመኽረክን ምኽርታት ወይ ድማኒ ንዓኺ ፍቕራዊ ኣገላልፃ ዝገልፀልካ ኣገላልፃሲ ኣብ መንጎኡ ናይ እግዚኣብሔር ቃላት እንዳሓወሰ እንድሕር ኮይኑ ያው ይፍለጥ እኮ ካብ ልቡ እንድሕር ኮይኑ ካብ ልቡ ዘይኮይኑን ይፍለጥ ኩሉ ግዜ ማለት እዩ ካብኡ ድማኒ ቅፅለ ቢሉ ግዜ ዝበክን በቃ ግዜ መሃብ ማለት ግዜ ብጣዕሚ ክቡር ኢለኩም ይዓንቶ ስለዚ ግዜ ዝበክን ማለት ንስኽን ምሳኽን ክዕልል ዝኽእል ክጫወት ዝኽእል ኣብ ዝኾነ ነገር ክግደሰልክን ዝኽእል ሸለልትነት ዘይብሉ ኣኽብሮት ዝበክን ወለድኽን ዘኽብር ንዓኹን እውን ዘኽብር በቃ ኣሎምሽ ትሕትና ዘርኢ ሰብ ማለት እዩ ከምኡ ዓይነት ባህርታት እንድሕር ሃልይዋ ይምረፅ ክብለክ እንደልየ ቅፅለ ቢለ ንኽትኣምንኦ ወይ ድማ ንኽእመንስ ከመይ ይግበር ኣለዎ ብርግፅ ኣብዚ ሕጂ ሰዓት ኣብዚ ዘለናዮ ግዜ ዘተኣማምን ግዜ ኮናን ዘለና ብጣዕሚ ጠራጣሪ ግዜ ማለት እዩ ብጣዕሚ እከለ ይኣምኑ እየ ክትብል ተለኻ ፅባሕ ንግሆ ዝኾነ ህይወት ኣገዲድዎ ብዝኾነ ህይወት ሸሊኹ ክጎይ ኢኻ ትሪኦ ወይ ድማ ንኸምልጠካ ትሪኦ ማለት እዩ እምነት ሓደ ፈጣሪ ጥራሕ ኢኻ ክትኣምን ትኽእል ግን ናብ እንድሕር ንስኽን ንእምነት ጥራሕ ትግዲስክን ኩሉ ግዜ ትጓዓዛ እንድሕር ኮንክን ፅባሕ ንግሆ ከም ዝጠልመክን ርሽውርኩና ቅድሚ ንዕኡ ምእማኑ ግን ፈጣሪኽን እመና በቃ ፈጣሪኽን ተኣምና ሞኒ ናብ ፈጣሪኽን ከዓ ትፅልያ ኩሉ ግዜ ሓደ ስዳሩ 2-3 ስዳሩ ክስድራ ተለኽኑን እንዳስተውዕልክን ትስድራ ማለት እዩ ንመን ሒዝክን ንፈጣሪ ሒዝክን እሱኸ ንዓኽን ዘቕልበሉ ቀልቢ ከመይ እዩ ኣብ ፈጣሪኡ ዘለዎ ረኣያ ከመይ እዩ ክትጥይቆ ዘይኮነስ ባዕሉ ክሳብ ዝዛረበክን ምድማፅ ዝበሃል ኣሎ ካብኡ ድማ ሕክያታት ዘይምብዛሕ ተረዲእክን ንስኽን ሕጂ ስኢልክን ሕክያታት ተብዛሕ እንድሕር ኮንክን ኣይተዳምፃን ዘይተዳምፃሉ ምክንያታት እንድሕር ተፈጢሩ በዝሒ ኩሉ ግዜ ትዛረባ እንድሕር ኮንክን ግን እንታይ ይኸውን ኣሎ መሲልክን ናቱ ባህሪ ወይ ድማ እቲ ናቱ ውሽጣዊ ማንነት ኩሉ ግዜ ክትፈልጦ ኣይትኽእላን ኢኽን ምክንያቱም ንስኽን ብምዝራብ ኢኽን ግዜ ተሕልፎ ዘለኽን ማለት እዩ እሱ ክዛረብ ተሎ ግን ናይ ምድማፅ ክእለት ተሃሊክን ኣድም ፀቢልክን ኣስተማቒርክን እንታይ ይበሃሉ ኢልክን ትምልሳ እንድሕር ኮንክን ግን ክንደየናይ ዝሰብ እዚ ተኣማንን ዘይተኣማንን ንኽትግምታ ትኽእል ኣይኽእን ማለት ደልየ እና ያው እግዚአብሔር ከዓ ጥዑይ ፍቅረኛ ይሃብክን ክብለክን ይደሊ ማለት እዩ ቀጽለ ቢለ ከዓ ኣብ ናይ ገንዘብ ጉዳይ ክዛረበክን ገንዘብ ብርግጽ ዋላ ሽሕ ግዜ ሰሪሕና ነምጻዮ ሰሪሕና እንተካዮ ኩሉ ግዜ ገንዘብ በቃ ምክንያቱም ብርሃጽ ይዝመጽእ ብጉልበት ይዝመጽእ ክንደይ ግዜ 10 ግዜ 15 ግዜ ኡፍ እንዳልካ ማዓልቲ እንዳተንፈስካ ዝመጽእ ቅርሺ ስለዚ እዚ ገንዘብ እዚ ኩሉ ግዜ ከተውጽኦ ተለኽን ፈቲኽን ካብ ውሽጥኽን ደስ ይልክን ክኸውን ኣለዎ እከለ ኸይብለኒ እከለ ኸይዛረበኒ ከይቅየመኒ ባ ከምዚ ኸይብለኒ ባገለ እንድሕር ትብላ ኮይንክን ጽባሕ ንግሆ ዘንተ እለት ንዓኽን እንዳቆስቆሰክን ውሽጥኽን እንዳበርበረክን ኩሉ ግዜ ጓህ ጥራሕ ይኸውን ካብቲ ብስራሕ ሰሪሕክን ኡፍ ኢልክን ትደኽሞሲ እቲ ገንዘብ ኣውፂኽን ንዘል ዓለም ኡፍ እንዳበልክን ትሰቃዮ ይገድድ ክብለክ እንደልየ ስለዚ ኣብ ከምዚ ምስተዋዓል የድልየናይ ክብለክ እንደልየ በቃ ርግእ ማል ጽቡቕ እዩ ተረጋጊእኽን በቃ ማለትይስ ርግእ ኢልክን ላይፍክን ምሕላው ኣገዳሲ እዩ ክብለክ እንደልየ ያው ሕጁን ክደግመልክን ካባኽን በሊፀ ኣይኮንኩን ካብቲ ዝፈልጦ ዝሪኦ እየ ዝነግረክን ዘለኹ ማለት እዩ ቀፂሉ ከዓ ሓንቲ ነገር ኣላ ትገርመኒ ነገር ማለት እዩ ብጣዕሚ እያ ትገርመኒ እታ ነገር ንሳ እንታይ እያ ክብለክ እንደልየ ሕጂ ሓንቲ ጓል ኣንስተይቲ ንስዑድ ዓረብ ምስ ከደትሲ ካብ ስዑድ ዓረብ ክትምለስ ተላ ንዓዳ ከምዚ ታሽሙ ዝበሃል ዋይ ዝያዳ ስዑድ ዓረብ እንድያ ነይራ ሕጂ ዳ ከመይላ ሰብ ክትከውን ገለገለ ዝበሃል ኣሎ ንምሳሌ እንታይ ክዛረበኩም ደሊስ ዝኾነ ኣሎ ኣነ ዝፈልጠን ካብ ስዑድ ዓረብ ዝመጻና ጠቕላሉ ምስ ቤተሰብና ይስማዕማዓን ምስ ማንም ሰብ ይራዳዳአን ኩሉ ግዜ ዝምተኛ እየን ስቕ ባህልቲ ኮይነን ማለት እዩ ብምንታይ ምክንያት ከም ዝኾነ ኣይርዳእንን ከም ዝመስለን ንዓይ ግን
ኣብቲ ዓዲ ዝለምዶ ኣብቲ ስዑድ ዓረብ ዝለምዶ ህይወት ካልእ ህይወት እዩ ምክንያቱም ካልእ ሰብ ኢኻ ትረክብ ካልእ ሕብረተሰብ ኢኻ ትላመድ ናቶም ባህሪ ናቶም ስታይል ኢኻ ትሕዝ ማለት እዩ ናብዚ ምስ መፀኻ ግን ብዙሕ ዝጎድእካ ባህልታት ኣሎ ማለት ኣብኡ ዝለመድካዮሲ ኣብዚ መፂኻ ከተተግብሮ ተለኻስ ብጣዕሚ ይከብድ ማለት እዩ ስለዚ ትሰብካ እንታይ ልዩ ይወስዶ ዋ እዚንዳ በቃ ስዑድ ዓረብ እንዴት ነይረን ከምዚ ዋ እዚንዳ ጨለል ገለገለ ዝባሃል ነገራት ኣሎ ማለት እዩ ኣብ ከምዝታት ነገር ጂኒየሳት ኩና በቃ ንቑሓት ኩና ማለት ምጽእ ምስ በልክንስ ክትገብሮ ዝግባእክን ነገር ተዝህሉ ዝምታ ዝባሃል ኣሎ ስቕታ ስቕኢልክን ነቲ ሰብ ትዕዘቦ እሞኒ ከከም ሰው ከከም ገጹ መኻድ ዝባሃል ኣሎ ብላዕሊ ምጽናሕ ዝባሃል ነገራት ኣሎ ማለት እዩ ኣነ ከም ናተይ ስደት ዝረኣየ ንቑሕ ኢለ ዝኣምን ከማ ኣብዚ ዝጸንሐ ሰብ ወይ ድማ ስደት ዘይረኣየ ሰብ ግን እንታይ መስሎ ኩሉ ግዜ በቃ ከምዚኤን ዝኾነ ተኣሽመለው በቃ ጨለለኤን ገለገለ ኢሉ ዝሓስብ ማለት እዚ ኸኣ ጌጋ እዩ ጌጋ መለኻኽታ እዩ ለዛውም ስደት ሪኣ ዝተመለሰት ሰብ ብጣዕሚ ንቕሕቲ መስተውዓሊት ሰብ እያ ብጣዕሚ ኣለባም ኩሉ ነገር እዩ ዝርዳኣ ምክንያቱም እቶም ኣብቲ ስደት ኮይና ዘሕለፈቶም መዓልትታት ኩሉ ግዜ ብጸሎት ይሓሊፋቶም ኩሉ ግዜ ኢላ እንዳተንፈሰት ብዙሕ ነገራት ንፈጣሪኣ ለሚና ኣብዚ ደረጃ ዝበፂሓ ዘላ ስለዚ ኩሉ ናይ ደቂ ሰባት ገጸ ባህርያት ይርዳኣ እዩ ማለት እዩ ስለዚ ከም ኣለባም የለን ኢለ ዝኣምን ገጽ ሰብ ዘይረኣየ መቸም ኩሉ ነገር ይርዳእ ኢለ ኣይሓስብን ኣብ ህይወተይ ማለት እዩ ገጽ ሰብ ዝረኣየ ሰብ ጥራሕ እዩ ናይ ሰብ ተግባር ወይ ድማ ናይ ሰብ ነገር ናይ ሰብ ቁም ነገር ክርድኦ ዝኽእል ማለት እዩ ክብለክ እንደሊ ኣሕዋተይ የቐኒለይ ኣነ ኬፓሶ ኤክስፊ ሆፔ ያው ብፓርትታት ድማ እንዳቀጸልኩ ሓደ ሓሳባት እንዳመጸኹ ከካፍለክኔ ሼር ሰብስክራይብ ላይክ ብምግባር ቤተሰብ ኩኑ ኩላኹም ማለት እዩ ናብ ኩሉ ሰብ ድማ ኣብጽሑለይ ካብኡ ብምቕጻል ድማኒ ኣብ ሊብያ ዘለኹም ኣሕዋትናውን ሓደ ነገራት ኣምጽእ እንዳበልኩ ሓደ ነገራት ኣሎ ምሽ በቃ ሓሪፍ ዝኾነ ሓሳባት ክገልጸልኩም እየ ከምኡውን ምስ ዓለመይ እውን ክመጸኩም እየ ማለት እዩ የቐኒለይ ብጣዕሚ ዘመስግነኩም ሓድሽቲ ከቨራት ሙዚቃታት እንዳሰራሕኹ ሓሪፍ ፕሮግራማት ካቅርበልኩም እየ ሼር ሰብስክራይብ ግበሩለይ የቐኒለይ ሙሉእ ቪድዮ ስለ ዝረኣኹሞ ድማ ብጣዕሚ ዘመስግን ሰላም ንዓኹም